سلام سلام كما يغنيكم مدب سنة اب تخداتلتي بروجرام سنة ايا نلوم عنتي حيزالكم زقروكو حدا عزيو بولت زغانا ابليكيشن يو ذا ابليكيشن دما اسكاب ميتي بروجرامات زحازة نيشتي كاباسيتي زلو خوينو جن دما اسكاب ميتي بروجرامات زحازة يو قدمي ناوزي ابليكيشن مخدنا نايزي channel زي اور نايزي يوتيوب channel زي تخاتاتلتي زي خونكم مالتون حدش تخطرتي كتكون تدولي سبات اب يوتيوب او يوتيوب ناتكم زن سنة ابس إلهم سيرش بمقار نايزي channel زي تخطرتي تكون تخليهم اوكي او يوتيوب اتي الله زن ناوزي سنة ابس إلي زحف سنة ابس إلي زحف زن زم تريوم زلهم فيديوهات نحنا فيديوهات نحنا توتوريال تمرتاتيوم سلازي نايزي channel زي اور نايزي يوتيوب channel زي تخطاتلت تكونوا نتحدى اتريلكم ابزا سبسكرايب تطوعوا مالتي سلازي طويعي يالله نابس اللي متغير له مالتي تايخويني له مالتي نايزي يوتيوب زي تخطاتلت تكونكم مالكم مالتي اوكي ناوزي ابلكيشن نخريدنا بدنبي انت تخطاتلني the application is كاب إنترنت ينانوردا مارتون كاب بلاي ستور or app store ينانوردا سلازم موبايل نانتاي خلي على موبايل داتا on نقول لنا or واي-فاي connect زلبلت أدمو واي-فاي connect تزخوني نمنتاي موبايل داتا عند حدا أخوينو بزح أرشف على الناس لا دخل مالتي سلازي بلاي ستور نخد اوكي ابزال هادنا بلاي ستور زن بلاي ستور ناتي زن ازي سمارت كيت سلستن سوسان زا مجمريا قيح ملكت ناي جيفت تريوا زلكم اسا نتوامو زن تمصلنا مالتي سلازي ابزا انستال تريوا زلكم انستال نتو اوكي سلازي حز تاي قبر له مالتي داونلودينغ مالتي داونلودينغ حز خجمري زن جميرو له مالتي ريحما 5.4 ميجا بايت زغرمكم مالتي نيشتي كاباسيتي نيشتي سايز خوينا ግን ደማ እስካብ ሚእቲ ፕሮግራም ዝሓዘት ማለት እዩ እስካብ ሚእቲ ፕሮግራም ዝሓዘት ማለት እዩ እዚ እንድሕር ደኣ ፌስቡክ ንወይኑ ዩቲዩብ ንወይኑ መሰንጀር ንወይኑ ንፅዕነት ኮይና ሞባይልና ሳይዝ ክመለአና ይኽእል እዩ ማለት እዩ ስለዚ እዚኣ ማለት ኦል ኢን ዋን ኩሉስ ኣብ ሓደ ዝሓዘት ፕሮግራም እያ ስለዚ ወዲኣትልና ኣላ ዘን እንውፃእ ተፃዒና ድየ ተፃዒነቲ ኣብ ዲስክቶፕ ቸክ ንገብር ማለት እዩ ኦኬ اوكي اذا تريوا زلكم سمارت كيت زلاوزي تصعين الله مالتي سلازي اوبن يغبر الله مالتي زناوزي allow smart kit to access photo media and file on your device سلازي ا موبايل نازلو ميدياتات فوتوتات اور فايلات عند حد access غورو تخونو فقاد هوني زلو سلازي allow مالت permission مهاب مالتي ديني مال دمو ياو permission اور فقاد مخلكال مالتي سلازي allow نلا مالتي allow يلي الله زن مطعم لي ያለው አውዚ ትሪኦም ደልኹም ዞም አፕሊኬሽናት እዚኦም ኩሎም ማለት ስለዚህ ና መጀመሪያ እንድሕዳ ሰሪና ኖትፓድ ዝብላለና እዚ ኖትፓድ እዚ ዝደለናዮ ዓይነት ኖት መጽሐፊ ማለት እዩ ስለዚህ ኖትፓድ ከፊት ኣለኹ ዘን አውዚ ኖትፓድ እዚ ዝደለኽዎ ሴቭ ገብር ይኽእል እየ ማለት እዩ ለምሳሌ አውዚ ደስ ለለኒ እዚ ጽሒፍ ኣለኹ ለምሳሌ ማለት እዩ اوكي زين ازي كلرات من مرز نخلينا مالتي زد دسلولهم كلر من تمرتوا لتخليهم ازي نامتاي نوت بادي اوز دمو ترانسليتر لنا ترانسليتر زين اوزي كانجليش ቋንቋ መተርጎም مالتي لمثالي كانجليش نامتاي كانجليش نا انجليش علينا عربي علينا ناوز دلنا ቋንቋ مترجم نخلينا مالتي ناوز دسللنا ቋንቋ مالتي ስለዚህ كانجليش نا عربيك زين اوز تريوا ዘለኹም انجليش አውዚ ካብ ከምንታይ ናምንታይ ዘን አውዚ ንጽሕፎ ማለት ስለዚህ አውዚ ለምሳሌ I am a student እንድሕር ዳተይለ I am student ልብል በእንግሊሽ ዘን ዓረብ በዓረብ ደሞ I am student ሃመይ ያጽሐፉ ታዓይነት እዩ ሃመይ ልብል እንድሕር ዳተይለ አውዚ ላ መሰጅ መልእኽት ምልክት ትሪዋ ዘለኹም እዚያ ንጥዋ ማለት እዩ ስለዚህ ሕዚ ታይ ትገብረና ትራንስሌት ትገብረና ስለዚህ I am English I am student ትብል ዘላ ዘን በአረቢክ ደሞ አውዚ ትሪዋ ዘለኹም
سوري أزي أتريوا ذلهم sound easy أو زلنا مالتي ስለዚህ ደስ ለለና አይነት ትራንስሌት ቋንቋ ክትርጉመልና ይኽእል ማለት እዩ አውዝ ደግሞ ዲክሽነሪ አለና ዲክሽነሪ ዘናው ደስ ለለና አይነት ዲክሽነሪ ለምሳሌ ኮምፒውተር ስለ ኮምፒውተር ታርታደለ አውዝ ኮምፒውተር ለካ ደለና አይነት ዲክሽነሪ ማለት እዩ ስለዚህ ስለ ኮምፒውተር አለና አውዝ ብዙሕ ነገር ይመረና ሳምፕል የኮምፒውተር ወሲደለኹ ስለዚህ ስኻትኩም ደግሞ ደስ ለለኩም ተወስዱ ትኽእሉ ማለት እዩ اوكي اوزم اكسرسايز علينا بزح اوريدي ديتيل لاتكم تشغرو فايل مانجر علينا وزي رهم اوزي انترنال فيديو ايميج دوكيمنت كل ነገር يرينا معناتي كتر علينا اوز ደግሞ ሜትሮኖም ሪከርደር علينا ሪከርድ ነገሪ ፍላሽ ላይት علينا ሚረር علينا مستوات ማግኒፋየር علينا معبي كود سكان انتن كود ባርኮድ ዝበሃል ማለት ስካን መገሪ ክሊነር ራሱ እዚ በዓል ደግሞ ታይገርና ክሊን ይገርና ባትሪ ሴቭ ይገርና በጣም ልገርም አፕሊኬሽኑ ስቶፖች ያለና ቼክ ሊስት አለና አባካስ ካልኩሌተር አለና ከረንሲ ናይ ቅርሺ ትራንስሌት ካብር ናው ዶላር ካው ዶላር ናብል ብዙ አይነት ዩኒቲ አለና አልቲሜተር ኮምፓስ ሄርትቢት ኢንተርኔት ስፒድ ኢንተርኔት አለና ለምሳሌ ኢንተርኔት ስፒድ ዝልዘለው ክንደ ኢና ንጥቀም ዘለና ኢንተርኔት ስፒድ ናስ ክንደ ቼክ መገሪ ማለት እዩ አው ዝሐዝ ትሪዮ ዘለኹም ክንደ ሜጋባይት ጥቀማለኹ ለምሳሌ አነ ማለት እዩ ስቶፕ ገይሩ ምስ ወደ ኢና ንፈልጦ ትሽዓንተ ነጥብ ዜሮ ዳውንሎድ ማለት እዩ አፕሎድ ደግሞ ነግረና እዩ ኣብዚ ላዕለ ትሪዎ ዘለኹም 9.0 ሜጋባይት ማለት ዳውንሎድ ስፒድ ማለት ዳውንሎድ ግበር ዘሎ ማለት እዩ አፕሎድ እንደገና እንደ ስፒድ ማለት ስፒድ ቼክ ልገርና ኢንተርኔት ስፒድ 6.8 ኣብዚ ትሪዎ ዘለኹም አፕሎድ እና ዳውንሎድ ስፒዱ ማለት እዩ ዘን ብዙሓት እንትናት ኣለውና ማግኔቲክ ማፕ ኢቭን ማፕ አምታይ ናምታይ ዓዲህን ከተሪና ሩለር ምናምን ብዙሕ ዓይነት ሳውንድ ሜተር ምናምን ኣለውና እዚ ብጣዕሚ ልገርም አፕሊኬሽን እዩ ተጠቐሙሉ ዘን ኣብዛ ትሪዋ ዘለኹም ላዕሊ 3 ነጥብጣብ ዘለውን ኣብ ኣታኣትዩ ኣብዚ ኣብ ፕረስ ንገብራሞ ኣብዛ ትሪዋ ዘለኹም 3 ነጥብጣብ ኣብዚያ ማለት እዩ ዘናውዚ ክሬት ሾርትከት ኦል ሶሻል ሚዲያ ኦል ወርልድ ኒውዝ ኦል ሾፒንግ ብዙሓት እንትናት ኣለውና ለምሳሌ ስለ ሶሻል ሚዲያ ለለው አፕሊኬሽናት እንድሕር ደሊና ኦል ሶሻል ሚዲያ ዝብል ዘሎ ክሊክ ገብራይ ማለት እዩ ሕዝረይዎም እዚኦም ኩሎም ሶሻል ሚዲያ እንግዲህ ሕሰው ኣብ ሓንቲ አፕሊኬሽን ህንደይ ፕሮግራማት ኣለው ልዕሊ ሚእቲ በቃ ልዕሊ ሚእቲ ለምሳሌ ዝናይ መጀመርያ ትሪዎ ዘለኹም ፌስቡክ ኣለና ትዊተር ኣለና ጉግል ፕላስ ሊንክድኢን ኢንስታግራም ተምብለር ቴሌግራም ኮራ ዲፕ መሰንጀር ፓስ ስናፕቻት ሳውንድ ክላውድ ዩቲዩብ ምናምን ብዙሓት እንትናት ኣለውና ያው በደንብ ዲቴይል ክሊክ እንትን ላጎርኩም ባዕልኩም እንትን መክርዎ እዚኦም ሶሻል ሚዲያ እንብሎም እዮም ዘን ባኪልና እንደገና ንመለስ ናብ አንኸድ ኦል ወርልድ ኒውስ እንደገና ስለዚህ ስለ ሶሻል ሚዲያ ሪና ኢና ዘን ስለ ወርልድ ኒውስ ክሊክ ንገበር ማለት እዩ ወርልድ ኒውስ ደግሞ ሪእዎ ዘለና ብዙሓት አፕሊኬሽናት ኣለውና ኤቢሲ ኒውስ ኣለና ቢቢሲ ኒውስ ሲኤንኤን ሲቢሲ ኒውስ ፎርቤስ ጉግል ያሆ እዚኦም ኩሎም እንደገና ታይ ይባሃሉ ወርልድ ኒውስ እንብሎም ማለት እዩ ስለዚ እዚ አፕሊኬሽን እዚ ብጣዕሚ ትገርም አፕሊኬሽን እያ ተጠቐሙላ ተጠቐሙላ ናይ ልማዓንቲ ፕሮግራምና እዚ ይመስል ዝደለኹም ዓይነት አፕሊኬሽን ዝደለኹም ዓይነት ጥያቄ ኮመንት ግበሩለይ امز عينتا فيديو نخزجاج دمو زوجية بتعمي لمسكنكم سبسكرايب كيترسعو ثانكس